ሰላም ወሰናይ ንዓኻትኩም ይኹን። ከመይ ትቕንዩ ዝተፈተኹም ተኸታተልቲ መደባት ሲነማ ሰመረ? ንሎሚ እውን ከም መቐጸልታ ናይቲ ኣብ ዝሓለፈ ዘቕረብናልኩም ሻድሻይ ክፋል ትሕዝቶ ተሲእካ ተዓጠን መን እሞ ገዲዱ ግዜኻ ሃበኒ ኢልካ ኣብ ትሕቲ ዝብል ኣርእስቲ ዝቐረበ ሓቀኛ ዛንታ ኢና ሒዝናልኩም ቀሪብና ዘለና። ከም ወትሩ ኮመንት፣ ሼር፣ ላይክ ከምኡ ሳብስክራይብ ምግባር ኣይትረስዑ እናበልና ናብ ሻድሻይ ክፋል ትሕዝቶ እቲ ዛንታ ነስክረኩም። ናብ ናይ መጻኢ መደባትና ከመይን ኣበይን ንዝብል ሕቶ ክምልሰልኩም። ካብ ኤርትራ ክትወጽእ እንከላ ሓትናኣ ኣሚና እዩ ዝነበረት። ሓትናኣ ምስ ሰብኣያ ተማኺራ፣ ማለት ሰብኣይ ሓትናኣ ተመርዕዩ ዓዲ እንግሊዝ ከእትዋ። እሞ እታ ሓትነ ትበሃል ዘላ 15,000 ፓውንድ ክትከፍሎ ንሰብኣያ እዩ ዝነበረ መደቦም። እቲ ናይ መጻኢ መደብና ይኹን ናብራና ናብ ዓዲ እንግሊዝ እዩ ክኸውን። እዛ ቆልዓ ብሓገዝ ሓትናኣ ኢንግላንድ ካብ ኮነ መደባ፣ ኣነ ዜግነት ናይቲ ዘለኩም ዓዲ ስለ ዝሓዝኩ ብዘይ ዝኾነ ሽግር ክመጻ ከም ዝኽእል ነጊረያ ካብ ዝነበርኩ እዩ። ባህሉን ዓዱን ቋንቋኡን ኩሉ ንነዊሕ ዓመት ዝለመድክዎን ዝተቐመጥክዎን ንፍቕሪ እዛ ቆልዓ ክብል ክሳብ ዓዲ ንምቕያር ምሉእ መስዋእቲ ክኸፍለላ ምዃነይ እውን ነገርክዋ። ግን ወይከ ኣብዚ ኩሉ ከይበጻሕና እንተስ ሓትናኣ ዝተባህለት ሓሳባ ክትቅይር ደልያ፣ እንተስ ሓንሳብ እዛ ቆልዓ ከም ትብሎ ስምምዕ ዘይነበሮም ምስ ሰብኣያ ዝተባህለ ምኽንያት ሂባ ገንዘብ ውሒድኒ ይብል ኣሎ ብዝብል ምስምስ ካልኦት ካብ 22,000 ክሳብ 25,000 ፓውንድ እዮም ተመርዕዮም ዘእትዉ ዘለዉ። ስለዚ ገንዘብ ወስኽኒ ይብል ኣሎ እንዳበሉ ነዛ ቆልዓ መንገዳ ከናውሑላ ጀመሩ። እንተስ ገለ ኣነ ዝፈልጦ ሓቂ ተራእይዋ ኮይኑ ብዛዕባ እዛ ቆልዓ፣ ወይስ ከምዛ ቆልዓ ትብሎ ናይ መልሓስ ሰብ ኮይና፣ ወይ ከም ትብሎ ብገንዘብ ኣይተሰማምዑን ምስ ሰብኣያ እዝጊ ዝዋንኦም፣ ነዛ ናተይ ከተበሳጭዋ ከም ዝጀመረት ትነግረኒ። ሕሉፍ ሓሊፍዋ እቲ ባጫ በዛ ቆልዓ ጥራይ ዝነበረ ናብ ኣቦኣን ኣዲኣን ኩሎም ፋሚላኣ እውን ከይተረፈ ከም ዝሰገረ እንዳበኸየት ካብ ትነግረኒ ዝነበረት ብብዝሒ እዩ። ድሕሪ እዚ ካብኣ ማለት ካብ ሓትናኣ ዝተባህለት ተስፋ ከም ዝቖረጸት ገሊጻ፣ ኩሉ ባዕለይ ክገብረላ ዝኽእል ተኾይኑ ተወከሰትኒ እንዳነብዐት። ኣነ ድማ ነጊረኪ ነይረ እኮ በልክዋ። ክትገብር ትደሊ ዓይነት ሰብ ተትኸውን ኣቐዲማ ምገበረት እሞ፣ ቀደም ኣቲኽስ ህይወት ጀሚርኪ ምሃለኺ እውን በልክዋ። ምኽንያቱ ብኮቪድ 19 ኣማኻንያ ዘየድሊ ተስፋን ሃፋን ክትህባ ትጸንሕ እሞ፣ ትስርዞ ከም ዝነበረት ምስ ፈለጥኩ እየ። ኩሉ ወጻኢታት ክገብረላ ከም ዝኽእል ሓበርክዋ። ጓል ግን ኣይጸንሐትን፣ ኣባሳጫትኒ። ብኣይ ገዲፋ ሕማቕ ስድራይ ትዛረብን ትጻረፍን ኣላ ከም ዝበለትኒ ግዲ ረሲዓቶ። ሓትናኣ ደዊላ ድሕሪ ወርሒ ክመጻ ምዃኑ ሰብኣያ ነጊራ ተስፋ ሃበታ። እቲ መንገዲ ረኺበዮ ዝነበርኩ ክገድፎ ከም ዘለኒ ነጊራ ናብ ናይ ሓትናኣ መደብ ከም ዝተመልሰት ነገረትኒ። ተገሪመ። ከምኡ ይሓይሽ? ጽቡቕ። በልክዋ ምእታዋ ጥራይ እምበር ብኣይ ይኹን ብሓትናኣ ዘገድሰኒ ስለ ዘይነበረ። ወዮ ክመጽእ ዝተባህለ ሰብኣይ ሓትነ ወርሑ ሓሊፉ ካብ 2 ክሳብ 3 ወርሒ ገበረ። ኢሂዳ ኣብ ዝተባህለሉ ሓትነ ተቕርቦ ምኽንያት ዘይቅቡል ኮነ። ኣይጸናሕኩን፣ ከምቲ እዛ ቆልዓ ዝበለትኒ ሽግር ናይ ገንዘብ ከይከውን ብምባል ክሳብ 7,000 ዩሮ ክሕግዛ ይኽእል ምዃነይ ንገርያ በልክዋ። ናይ ድሮ ጠባያ ግዲ ተዘኪርዋ፣ ሓትነ በዛ ጓል ከም ዘይቀሰነት ንብዓት ብንብዓት ክሳብ ትኸውን ንዓኣን ስድራኣን ዳግማይ ኣዋረደት። ጓል ሕጂ እውን እንዳነብዐት ደጊማ ኩሉ እቲ ዘድሊ ኣነ ክገብረላ ከም ትደሊ ትነግረኒ። ሕጂ ግን ሓሳባ ከም ዘይትቕይር እንዳሓበረት። ሕጂ እውን ኣጠንቂቐ ርግጸኛ ንኽትከውን ደጋጊመ ተወከስክዋ። ናብኣ ዘምልስ ወላ ሓንቲ ከም ዘይብላ ነጊራ ተመሊሳ ተመሊሰ ትብለኒ። ሕጂ ከይገበረትለይ እንከላ ክሳብ ክንድዚ ኣሸካ ዕላላን ጸርፍን ካብ ሃበትኒ፣ ምስ ኣእተወትኒ ደኣ ከመይ ብሰላም ከተንብረኒ ወይ ከተቕስነኒ ትኽእል እውን ትብለኒ። ሕጂስ ይኣኽለኒ ዳ ዓለመይ በለትኒ። ልዕሊ ደይ ኣኽቢረያን ተገዚአያን እየ። ከምዚ ካብ ፈደየትኒ ትብል እንዳነበዐት። ሕጂ እውን ርግጸኛ እንተኾንኪ ጸገም ከም ዘይብሉ ኩሉ ክገብረልኪ እየ በልክዋ። ትረኺበላ ዝነበርኩ መንገዲ ንኽጅምሮ ትሰብ እንዳነገርኩ። ሕጂ እውን ሓትነ ግዜ ሂባ ሓድሽ ተስፋ መሊኣ ሰደደታ። ትሽግር ዝፈልጦ ዝነበርኩ ግን ዘየስተውዓልኩሉ ናተይ መንገዲ ከም ካልኣይ ኣማራጺ ሒዛ ጓል ክልተ ኣማራጺ ተረኸበት ብምባል ናይ ሓትነ መንገዲ ገዲፋ ንዓይ ትነግረኒ ምንባራ ሓትናኣ ትፈልጦ ኣይነበረትን። ጓል ሕጂ እውን ሰኸኽ ከይበላን ከይሓፈረትን ኩሉ ነጊራ ናብኣ ናብ ናይ ሓትናኣ መደብ ከም ትመርጽ ትነግረኒ። መእመኒ ዓሻ ሰብ ከምዚ ኸማይ ንኽኾና ብዓሻኣ ለባም ለባም ክትጻወተለይ ትጅምር። እቲ ንዓይ ዝበለትኒ ግዲ ረሲዓቶ ብሓላፍነት ሓትነይ ስለ ዝወጻኹ መደብኪ ገዲፈዮ እየ ናብ ናይ ሰብኣይ መደብ ክኣቱ እየ ክብላ ሕማቕ ክስምዓ እዩ። ንዓይ ከኣ እባ ተረዳኣና ዓለመይ፣ ኣብ መንጎ ክልተ ኣሕዋት ተቐርቂረ ብሰንከይ ምስ ማማ ዘለዋ ርክብ ክበላሾ ኣይደልን እየ በለትኒ። ዛዕባ እንታይ ትዛረብ ከም ዘላ ድንግርግር ክሳብ ዝብለኒ ኾንኩ። ጸኒሓ ዘቕረበቶ ምኽንያት ዘስሓቐኒ እዩ ነይሩ። ካብቲ ኣነ ዘለኽዎ ዓዲ ኢንግላንድ ዝበለጸ ምዃኑን ንስራሕን ንትምህርትን ንደቅናን ዝበለቶ ነበረ። ግዲ ኣብ ኣፍሪቃ ኢትዮጵያ ምህላዋ ረሲዓቶ፣ ንሰማይ ክትጥምት ኣበይ ከም ዘላ ረሲዓቶ። ስሒቐያ ደኣ ትንበልኩ ከም ኣመለይ። ግዲ ዝሰምር መሲሉ ተስፋኣ ንኤምባሲ ክትኣቱ ዘድሊ ፈተና ናይ ቋንቋ ነበራ እሞ ገንዘብ ክሳብ 10,000 ብር ከም ዘድሊ ነጊራ ክኸፍለላ ከም ዘለኒ ኣብ ዝነገረትኒ፣ ስራሓታ ኩሉ ደስ ስለ ዘይበለኒ ብገለ ኣመኽንየ ክኸፍሎ ከም ዘይክእል የእመንክዋ። ብድሕሪ እዚ ፍታሕ ኢላ ዘቕረበትለይ ሓሳብ ተነይሩ እሞ ዓለመይ በለትኒ። እታ ፕሮሚስ ሪንገይ ክሸጣ እሞ እቲ ገንዘብ ክጥቀመሉ፣ ገንዘብ ምስ ረኸብና ንገዝኣ በለትኒ ሕፍረት ከይተሰምዓ። ሰንቢደ። ነየነይቲ? ነታ ፕሮሚስ ሪንግ ኣብ ቅድሚ ቅድስቲ ቤተክርስትያን ምሒልና ዝኣሰርናያ? ስንባደ ሓዊሰ ሓተትክዋ። ኣነ ዘይተረዳእኳ እምበር ካብ መዓልቲ ናብ መዓልቲ ዘገርም ጠባይሲ ነይርዋ እዩ። እንታይ ደኣ ክገብር ዓለመይ፣ ገንዘብ ካብ ዘይብልካ? ደሓር ምስ ረኸብና ከም ንገዝኣ እንዳሓበረት። በጃኺ እስኪ በልክዋ። ፕሮሚስ ሪንግ ዝጸንከረ ይጸንክር ከም ዘይሽየጥን ዘይልወጥን እየ ዝኣምን፣ ስለዚ ፍቓደይ ከም ዘይኮነ ነገርክዋ። ኣይፈልጥን ከመይ ብኸመይ እዝጊ ዝዋንኡ ከም ዝኸፈለቶ ትነግረኒ። ግዲ ሕነ ክትፈደለይ ዝመጸት ኮይና ክሳብ ዝስምዓኒ፣ ሓትናኣ ሕጂ እውን ከም ኣመላ ልባን ቀስማን ዝሰብርን ቃላት ነጊራ ተስፋ ኸልኣታ። ጓል ብዘይካይ ካልእ ሰብ ከም ዘይብላ ግዲ ፈሊጣ ከም ኣመላ ንሳልሳይ ግዜ ናበይ ክትመጽእ ከም ትደሊ ትነግረኒ። እንዳሰሓቕኩ ቁርብከ ፍርሃት እግዚኣብሔር ኣለኪ ዶ? በልክዋ። ሰለስተ ግዜ ከም ዘይከሓድክኒ ሕጂ ክትምለስኒ? ደገምኩላ። ንዝፈልጦ ጠባያ ከመይ ከም ዝጸርክዎ እንዳገረመኒ። ደሓር ከኣ ኣብ ኣዲስ ኣበባ ኮንኪ ዘስተማቐርክያ ዓዲ ኢንግላንድ ይበልጽ እንዳበልኪ ከመይ ናብኡ ክትምለሲ ትብህጊ? በልክዋ። እንታይ እሞ ክገብር ዓለመይ? በለትኒ ከም ኣመላ ንብዓት ሓርገጽ ንብዓታ እንዳኸዓወት። ድሕሪ እዚ ናይ መወዳእታ ዕድል ንኽህባ ደጊማ ናብ ሓትናኣ ምስ ትብለኒ ካብ ቃለይ ከም ዘይምለስ መጠንቀቕታ ሓዊሰ ነገርክዋ። ዘጋግያን ጌጋታታ ክደጋግሞ ዘፍቅደላ ዝነበርኩስ ኣነ እየ። ምሒር ምሕረተይ ዕድል ምሃበይ ዘየድሊ ክትገብር እየ ደፋፊአያ። ግዲ ሰበይትን ሓጺንን ምስ ጠፍ መሳንይቲኦም ኣብ ዝብሉ ኣበሃህላ ትኣምን ኮይና ኩሉ ምሕረተይ ከዕግባ ኣይከኣለን። ይዝከረኒ ብዘይካ ሓንቲ ግዜ ክጸርፋ ንሱ ኸማን ብናታ ኣጠማምታ ሽማ ክጽውዓ ይኹን ዓው ኢለ ዝገንሓ ዓይነት ሰብ ኣይነበርኩን። መሓዛ ነበረታ። ኣብ ቀረባ ግዜ ተመሪዓ ዝወለደት። ንመጠመቒኣ ዝኸውን ሰብኣያ ጥልፍን ዙርያን ከም ዝኸደና እዛ ናተይ ትነግረኒ። ንዓኣ መሲለ ክውዕል ደኣ ከም ናታ ዘይተኸድነኒ ኣብ ዝበለትኒ፣ ንሳ እኮ ንሰብኣያ ምጭውቲ ቆልዓ ስለ ዝሃበቶ እያ ዝተኸድነት በልክዋ። ከምኣ ሃብኒ፣ ካብ ናታ ብዝሓለፋ ክገብረልኪ ወሰኽኩላ። ንሳ ኸኣ በለትኒ፣ ካብ ቆልዓ ምውላድ ክዳን ምኽዳን ከም ትመርጽን ተቐድምን ኣብ ዝነገረትኒ፣ ደንቆሮ ኾንኪ በልክዋ ስምዒት ሓዊሰ። ኣይንርኣዮ ሻፈረን፣ ከምኡ ርእየላ ኣይፈልጥን። ሰሚዕካ? ትብለኒ። ኣቤት ኣብ ዝበልክዋ፣ ብዘይካ ፍቕሪ ካልእ ትእውደኒ የብልካን በለትኒ፣ ንኽጸርፋ መሰል ከም ዘይብለይ እንዳሓበረት። እንዳሰሓቕኩ፣ ናይ ብሓቂ ዶ ትኾኒ? በልክዋ። ኩሉ እምበር ይእውደኪ። ብመጀመርታ ግዜይ፣ ፍቕረይ፣ ገንዘበይ፣ እዚኦም ከ ናበይ ከተብልዮም? ወይስ ካልኦት ክውስኸልኪ፣ በዓል ሕልመይ፣ ስድራይ፣ መጻኢየይ ዝሃብኩኺ ናበይ ከተብልዮም? ኣብ ዝበልክዋ ግዲ ተረዲእዋ ሰገጥ ብምባል፣ ይኹን እምበር ክትጸርፈኒ መሰል የብልካን በለትኒ። ብተግባርኪ ደኣ ኣይኮነን ጸርፊ፣ ማህረምቲ እዩ ዝግባኣኪ ነይሩ በልኩ ብልበይ፣ ክገብሮ ዝኽእል ዓቕሚ ከም ዘይብለይ እንዳፈለጥኩ። ኣቐዲመ ከም ዝገለጽክዎ ናይ ጥዕና ጸገም ከም ዘለኒ ኣብ ዩትዩብ ብዝረኸብክዎ ይኹን ኣብ ቲክቶክ ካብ ዝተዓዘብክዎ ብዙሕ ቪድዮታት፣ ካብ ቃላት ብዙሓት ሰባት፣ ካብ ብዙሕ ሕማማትን ለምጽን ዘሕወየት ብቓላቶም ከይተረፈ ዝመስከሩላ ዓባይ ገዳም ንኽሕጸብ ኣብ ዓመተይ ደጊመ ናብ ኣዲስ ኣበባ ክብገስ ምዃነይ ነገርክዋ። ተሰማሚዕና ምድላዋተይ ኣብ ዘጻፈፍኩሉ እዋን፣ ድሕሪ እዚ ኣብ ሓትናኣ ዝነበረ ኣማራጺ ግዲ ተጸንቂቕዋን ተስፋ ቆሪጻን፣ ንስድራኣ ኣነ ፕሮሰሳ ክገብረላ ምዃነይ ሓበረቶም። ንኻልኣይ ግዜ ምስዛ ቆልዓ ካብ እንላለ ኣዲስ ኣበባ ኣተኹ። እዚ ካልኣይ ምምጸይ ንብዙሕ ዝዓለመ እዩ ነይሩ። ዋላ እኳ እቲ ዝዓበየን ተስፋ ዘሕደርኩሉን ኣብታ ገዳም ተሓጺበን ሓውየን ተቐዲሰን ንኽምለስ ተኾነ፣ ዛዕባ እዛ ቆልዓ ዘለኒ ዘየቕስን ርክብ ኣብ ሓዲኡ ከብጽሕ ወይ ከቋርጾ ዝዓለመ እውን እዩ ዝነበረ። ተደጋጋሚ ባእስን ኩራን ንኽልቴና ሃሳዪ ስለ ዝነበረ፣ ብፍላይ ከኣ ንዓይ። ብሰንኪ ምስዛ ቆልዓ ዘለኒ ዘየቕስን ርክብ ኣብ ህይወተይ ብዙሕ ጽልዋ እዩ ኣሕዲሩለይ። ርኡይ ሚዛን ሰውነተይ ካብ ዝነበሮ ክጎድል ስለ ዝገበረ፣ ጠባየይ ረቒቑ፣ ኣብ ስራሐይ እውን ከይተረፈ ዓቢ ዕንወት ክገብረለይ ብምጅማሩ ኣየቕሰነንን። ድሕሪ ኣዲስ ምእታወይ ኣይደንጎየትን፣ ርክብና ኩሉ ስድራኣን ሰብ ክፈልጦን ከም እትደልን ወግዓዊ ንኽንገብሮ ሓሳብ ተቕርበለይ። ዓቢ ለውጢ እዩ ነይሩ ንዓይ፣ ዓቢ ደስታ እኳ ደኣ። ብተደጋጋሚ ዝሓተትክዋን ዝተመነኽዎን ግን ክረኽቦ ዘይከኣልኩ፣ ኣብ መወዳእትኡስ ደስ ዘብል ፍረ ሓቒፉ መጸኒ። ፈትያ ደስ ኢልዋ ዝገበረቶ ግን ኣይነበረን። ዋላ እኳ ይፈልጥ እንተነበርኩ፣ ኣብ ሓትናኣ ዝነበራ ተስፋ ዝተጸንቀቐ ብምንባሩ ዝሰዓበ ኣብ ጎና ከም ዘለኹ ነገርክዋ፣ ኩሉ ንኽገብረላ። ክልተ መዓልቲ ድሕሪ ምእታወይ ኩሉ መደባ ነጊራ፣ ወግዓዊ ንኽትገብሮ ምስኣ ኣብ ጎና እንከለኹ ናብ ስድራኣ ደዊላ፣ ጽባሕ ክኣቱ ምዃነይ ነገረቶም እሞ፣ ምስ ኣተኹ ከም ትራኸበኒ ትሕብሮም። ንጽባሒቱ ኣቐዲመ ከም ዝኣተኹ ክሕብሮም ከም ዘለኒ ነጊራ ኣራኸበትኒ። እታ ጥዕምቲ ሓማት ዝበልክዋ ብሰላም ምእታወይ ድሕሪ ምርግጋጽ፣ ዘጋጠመ ኩሉ ናይ ሓትነ ጉዳይ ዝፈልጦ ተኾይነ ኣብ ዝተወከሰትኒ፣ ዝፈልጦ ከም ዘይብለይ ነገርክዋ። ክትገብር ትደሊ ዓይነት ሰብ ተትኸውን፣ ቀደም ጌራስ እዛ ቆልዓ ኣትያ ስድራ ክትሕግዝ ምጀመረት በልክዋ። ድሕርዚ፣ ካብ ሎሚ ኣብ ልዕሊ ሓትነ ዝነበረ ሓላፍነት ናባይ ከም ዝወረደ ነጊራ፣ ናይ ኣደን ወድን ምኽርን ማዕዳን ሃበትኒ። ግን በለትኒ፣ እቲ ዝፈልጦ ዝነበርኩ ከም ምኽርን መጠንቀቕታን ሓዊሳ ክትነግረኒ ደለየት። "ተጠንቀቐላ ዝወደይ" በለትኒ። ጓለይ ገርሂ፣ ዓሻ፣ ባኮ እውን እያ። ብዙሕ ዘይጎርሐት እያ ትብለኒ። ከተቐይመካ ትኽእል ትኸውን እያ። ጽምም በላ ኢኻ እውን ደገመትለይ። ግዲ ከም ትጎድኣንን እዚ ከም ዝመጽእን ፈሊጣ፣ መጠንቀቕታ ዝተሓወሶ ምኽርን ማዕዳን ሃበትኒ። ድሕርዚ ንጓላ ከራኽባ ሓቲታ ዘሎ ምኽሪ ሂባ ተፋንወኒ። ቴሌፎን ላውድ ስፒከር ኣብ ዝነበረትሉ፣ ወዮ ካብታ ጥዕምቲ ዝበልክዋ ሓማትን ኣቦን ደስ ዘየብልን ዘይተጸበኽዎን ምኽርን ማዕዳን ክትቅበል ሰማዕክዋ። እታ ከም መመኽነይታ ን2 ዓመት መመላእታ ክሰምዓ ዘጽላኣትኒ ቃል ሓቂ ምዃና ካብ ስድራኣ ደጊመ ኣረጋገጽኩ። "ተስፋና ካባኺ ምዃኑ ምንጋር ዘድልየኪ ኣይኮነን እዛ ጓለይ" በልዋ። "ስለ ትፈልጥዮ ናብራና ክሳብ መውፅኢ ዕላማ ክትሃርሚ፣ ሰሪሕኪ ገዛኺ ክሳብ ትቕይሪ፣ ካብ ጥንስን ሕርስን ክትጥንቀቒ ብጥብቂ ንመኽረኪ" ደጋጊሞም ሓበርዋ። ድሕሪ እዚ "ጓል ደኣ ሓቃ እንድያ" በልኩ። ካብ ዘይበሰሉ ስድራ ተወሊዳ ከመይ ክትመስል ምዃና እንዳተሓሳሰበኒ። ከምዞም ናይ ድሑራት ኣተሓሳስባ ዘለዎም ስድራ ኤውሮጳ ኣቲኻ ያኢ ገንዘብ ካብ ገረብ ሸምጢጥካ ዝመጽእ እሞ ኣብ ውሽጢ ውሕዳት ኣዋርሕ ክብሎ ዓመታት ያኢ ሙሉእ ገዛ ክትልውጠሎም ካብ ዝጽበዩ ስድራ ምውፃኣ ኣተሓሳሰበኒ። ምናልባት ፍልሊ ገዛናን ገዛኦምን ኣብ ዝረኣኹሉ ይመስለኒ፣ ዋላ ካብ ስድራኣ እውን ተስፋ ቆረጽኩ። ገዛና ኣብ ዝደወልኩሎም "ውላድኩምን መርዓኹምን ርኢና ደቂ ደቅና ክንሓቁፍ እዩ ትምኒትና" ክብሉ ከለዉ፣ ስድራኣ ሃይማኖቶም ኣብ ገንዘብ ገይሮም "ገዛና ህይወትና ክትልውጡ ገንዘብኩም ጥራይ ዘገድሰና" ምባሎም ከመይ ከሐጉሰኒ? እዚ ተኾይኑ ዕላምኦም ደኣ ስለምንታይ ምሳይ ከዋስብዋ ይሓስቡ ምህላዎም ክሳብ ዝጠፍኣኒ ኾንኩ። እረ ተገረምኩ። ብድሕሪ ሓሳቦም ወይ ርእሶም ካልእ ዝኸደ ዕላማ ከም ዘሎ ኣስተብሃልኩ። ከምዞም ሕማቓት ስድራ ዝሓስብዎ ኣብኡ ምስ ኣተወት ትጠልሞ ዝብሉ ድሕሪ ርእሶም ሕማቕ ኣተሓሳስባ ከም ዘሎ ንኽሓስብ ተደፋፈእኩ። ካልኣይ ምልሶተይ 75 ሚእታዊት ኣብ ገዳማት ከነሕልፎ እዩ ዝነበረ መደብና። ካብ ዝነበረኒ ሕማማት ክሓዊ ብኡ ገይሩ እውን ርክብና ሽም ተረኸበ፣ ኣቲና ዝነበረ ሰይጣን ተነፈሰ እዩ ነይሩ እቲ ዕላማ። እቲ ሓሳብ ካብኣ እዩ መጺኡ፣ ክቃወሞ ኣይደለኹን። መሊሰ እኳ ደኣ ደገፍክዎን ፈተኽዎን። ግን ትብል ደምሳሲት ጽቡቕ እንከላ ከመይ ጽቡቕ ክርከብ ድዩ ዝበሃል? ካልኣይ ምልሶተይ ዋላ እውን ኣብ ገዳማት ካብ ቀዳማይ ርክብና ዝበኣሰ እኳ ደኣ ዝገደደ እዩ ነይሩ። ተኣቲና ዝነበረ ሰይጣን ኣብ ኣተሓሳስባኣን ተግባራን ስለ ዝነበረ ይመስለኒ ለውጢ ከምጽኣላ ኣይከኣለን። ጉዕዞና ንልዕሊ ሰሙን ዝዓለመ ኣብ ሓንቲ ጉዕዞ ክሳብ 35 ገዳማት በጺሕና በረኸቶምን ረድኤቶምን ሰላሞምን ናይ ቅዱሳት ኣቦታት ተኻፊልና ንምምላስ እዩ ዝነበረ ቀዳማይ ጉዕዞና። ኣብኡ እንተኾነ ምሽቲ ዘድልየኒ ዝግብኣኒ ክብሪ ክትበኒ፣ በንጻሩ ኩሉ እቲ መንገዲ ብምኩርራይ ዝተወልደ።